Because I have no option. I love my country. ወዲ መባእ ይኹን፣ ሓደ ይኹን፣ ዝኾነ ይኹን ሰብ ብዘይገድስ። ንሕና ኩላትና ደቂ ኤሪትራ ኢና። እቲ ወዲ ሰራየ ወዲ ኤሪትራ እዩ። እቲ ወዲ ሓማሴን ወዲ ኤሪትራ እዩ። እቲ ወዲ ሰንሒት ወዲ ኤሪትራ እዩ። ኤርትራዊ ክትከውን ኣይትኽእልን ኢኻ፣ ቅበጽ። ኤርትራውያን ምሰል፣ ገለ ምሰል። ኣብ ውልቀ ሰባት ዝተደረኸ ቃልሲ እንተሊና ኮይኑሲ ናይ ውርደት ውርደት እዩ እየ ዝብል ዘለኹ። ኣብ እግሩ ወዲቖም እዮም ዓዲሞም፣ ኣብ እግሩ ወዲቖም ፈፈው ኢሎም። ናይ መለክዒ ንወዲ መባእ ትድግፎ ኣለኻ ንስኻ? ኖ፣ ኖ፣ ነታ ቃል እየ ዝድግፋ። ንምንታይ ነታ ንዓደይ ቃል ትድግፈ? ተጋሩ ኢና ገለ ይብለኻ። ልዕሊ ባህታ ሓጎስ ምስ ተጋሩ ተጫፋጨፈ የለን። ታሪኽ ዘይፈልጡ ኮይኖም እምበር ክነግረካ። ዓጋመ ክኸውን ትደልዩኒ ኣለኹም ወይ ትግራዋይ ክኸውን ትደልዩኒ ኣለኹም? ኣይተፈጠርኩን። ኣብ ሰንዓፈ ዓጋመ ኣላ ድያ? ንስኹም ንገዛእ ርእስኹም፣ ንኣሕዋትኩም፣ ንዑ ምሳና ኮንኩም ኣጥፍእዎም ዝበልኩም ክንስኹም፣ ንስኹም። ናጽነት ከምጽኡ ከለዉ ኣቦታትና ቅድሚ ሕጂ ሃይማኖት ኣይፈለዩ፣ ኣውራጃ ኣይፈለዩ። ባንዴራን ሳዕሳዒትን ዴሞክራሲ ኣየምጽእን። We need protection. We need protection. ሰላም ጥዕና ሃበለይ። ከመይ ኣለኹም? ከመይ ትቐንዩ? ክቡራትን ፍትዋትን ተኸታተልቲ ሽደን ሪኣክትስ ዋን፣ እንሆ ሎማዓንቲ ድማ ከም እዩ ብዙሓት ከኣ ኣብ ናይ ትማሊ ዝሓለፈ ብዙሕ ርእይቶታት ዝጸሓፍኩምለይ ሰባት ኣለኹም። ኣዝየ ኣዝየ ዘመስግን። ሽደን ጸሎት ማለት ጸሎት ኣብ ሓማሴን ትርከብ ዓዲ እያ ዝዓርከይ፣ ኣታ ዓጋመ። ፈኒለይ። ኢሉ ኣሎ። እዚኣ እታ ፖዘቲቭ ትበሃል ርእይቶ ክትህቡኒ ዝነበረኩም ማለት እዩ። ሕጂ መብዛሕትኹም ከኣ ኣይትሓዋውስ ንብለካ ዘለና እኮ ብምኽንያት እዩ ገለ ዝበልኩም ዘለኹም። ኣታ ለዚ ክትርኢ ዶ ካብዚ ኩሉ መከራ ትሸትኹ ኢኻ? ብዝኾነ ናይ ሎማዓንቲ ቪድዮ ሲ ብጣዕሚ መስሓቂ እዩ ነይሩ ማለት እዩ። ብዙሓት ሰባት ኣብዚ ርእይቶኦም ክገልጹለይ ዝጸንሑ ማለት እዩ። ብዙሕ፣ ብዙሕ፣ ብዙሕ ዘረባታት እዮም ተዛሪቦም። ክንቅጽል ኢና ናብ ወዲ መባእ ማለት እዩ። ወዲ መባእ መን እዩ ኢለ ዝኾነ ግዜ ኣብ ኮሜንት ሰባት ነጊሮምኒ። ብዛዕባ እቲ ቪድዮኡ ከኣ ነጊሮምኒ። ወዲ መባእ ማለት ተቓላሳይ እዩ፣ ከምዚ ከምዚ ኢሉ ነይሩ ቅድሚ ሕጂ፣ ጥዕና ጸገም ኣጋጢምዎ ነይሩ ድሕሪ ካብ እስር ቤት ምውጽኡ ድዩ ገለ ገለ ኢሎምኒ። ብዙሓት ሰባት ናብ ኣውሮፓ ምስ መጸ ይጥዓሞን ሕጂ ከኣ ገለ ኢሎምኒ ከም ዝበሉኒ ሎሚ ረኺበዮ መን ምዃኑ ፈሊጠዮ ኣለኹ። ናቱ እዩ እቲ ቪድዮ፣ ክንጅምር ኢና። ቀጽል። Actually, we don't have a legal representative in our country. As a result of this dictatorial administration, we have been dispersed just like a seed all over the world. I don't have a dream to come here to Israel. Unfortunately, I came here by taking so many danger things. I crossed the Sinai Desert because I had no option. I love my country. ኣነ ናብዚ ክመጽእ ዋላ ሓንቲ ሓሳብ ኣይነበረንን፣ ግን ግፍዓዊ ዝኾነ ምሕደራ ስለ ዘሎን ስቓይ ስለ ዝበጽሓንን እየ እምበር መጺኤ ሲናይ ዝኣክል በረኻ ኣቋሪጽካ ናይ ምምጻእ ሕልሚ ኣይነበረንን። ናይ ባዕሉ ህዝቢ እንዳዓመጸን እንዳጓሳቖለን፣ ከምኡ እውን እንዳጓዕተየን ዝነብር ስለ ዝኾነ እየ ኣቋሪጸ መጺኤ በረኻ ኢሉ እዩ ዝገልጸሎም። ኣብዚ ለምቅነ ከኣ ብዙሓት ኣባላት ብርጌድ ንሓመዱ ካብ ተሓጒሶምሉ ዘለዉ ታሕጓስ ሓደ ወዲ ሞባእ ተመሊሱ ናብ ቃልሲ ስለ ዝኣተወ እዩ ማለት እዩ። ኣዝዮም ኣዝዮም እዮም ሕጉሳት ኮይኖም ዘለዉ። ንዑ እየ ከኣ ነዚ ቪድዮ ኣምጽኤዮ ማለት እዩ። We are refugees. We are refugees. ጽርግያ ኣይትእተው፣ ጽርግያ ኣይትእተው። ንሕና ኢና ኣርኣያ ናይቲ ሕብረተሰብ ኤርትራዊ ብምሉእ ኣብ ዓለም ዘሎ ንሕና ነዋርዶ ኣለና። ኣብዚ ተሰሪዕና ምጽወታ እንድሕር ንኽበር ኮይና። We need protection. We need protection. Thousands, thousands have been gathered. Lots of people have been gathered for their own voice. Stop deportation! እቶም ንኣምኖም ዘለና ኦርጋናይዜሽን እዚኦም ስራሕ ናይ ስራሕ ጥራሕ እዮም መጺኦም እዮም ዝብሉና ዘለዉ። ኣነ ኣብ ኦርጋናይዜሽናት ክትኣምኑ ገለ ገለ ኣይጽበይን እየ። ሕጂ እቲ ቅድሚ ሕጂ ዝነበረ ሃይላይት ወይ ከዓ ባክግራውንድ እንታይ ይመስል ምንባሩ ድሕሪ እቶም ሰባት ዝነገሩኒ ካብቲ ርእይቶ እየ ቅጽል ኣቢለ ነቲ ቪድዮ እዚ ኣምጽኤዮ ማለት እዩ። ከመየናይ ዝኣክል ከቢድ ተቓላሳይ ምንባሩን ከምኡ ድማ ብቑዕ ዝኾነ ሓሳባት ዘለዎ ሕጊ ዝፈልጥ ማለት ክትቃለስ ከለኻ ኖት ኦንሊ እምኒ ጥራሕ ዘይኮነስ ሕጊ ክተኽብር ከም ዘለካ፣ ምስ መን ከ ኢኻ ትዛረብ ዘለኻ፣ ንምንታይ ከ ነዚኣቶም ምዝራብ የድልየካ ዝብል እውን ኣብ ግምት ውሽጢ ኣእትዩ ዝዛረብ ዝፈልጥ ዓይነት ሰብ ስለ ዝኾነ እቲ ብጣዕሚ ደስ ዝበለኒ ፓርቲ እዩ ማለት እዩ። ስለዚ ብዙሓት ሰባት እንታይ እዮም ኣሚኖም ዘለዉ? ከምዚኦም ዝኣመሰሉ ሰባት ኣብ ብርጌድ ንሓመዱ እንተተጸንቢሮም ሲ ክቐንዕ እዩ ብርጌድ ንሓመዱ ዝብል እዩ። ብርጌድ ንሓመዱ ሓደ ካብቲ መርኣያ ናይ ጭቁን ህዝቢ ኤርትራ እዩ። የግዳስ ብምንታይ ክቃለስ ኣለዎ? ብንቕሓት። ንቕሓት ዘይዓጠቐ ሓፋሽ ጸረ ረብሑ እዩ። ንሕና ኩላትና ደቂ ኤሪትራ ኢና። እቲ ወዲ ሰራየ ወዲ ኤሪትራ እዩ። እቲ ወዲ ሓማሴን ወዲ ኤሪትራ እዩ። እቲ ወዲ ሰንሒት ወዲ ኤሪትራ እዩ። ኩሉ እቲ ወዲ ኮሎግዛይ ከዓ ወዲ ኤሪትራ እዩ። እዚኦም እኮ ናይ ኮሎግዛይ እዮም እንተበልኹም ንስኹም ንሕና ዓቢ ቁጽሪ ሂቦምና እዮም ፖለቲካሊ፣ ግን እሱ ይኮነን። እቲ ወዲ ሓማሴን እውን ናትካ እዩ። ኣይትጠራጠር ብኡ። ዋላ እሱ እንተጠርጠረካ እስኻ ኣፍቅሮ። እቲ ወዲ ሰራየ ኣፍቅሮ፣ ናትካ እዩ። ኪንኡ የብልካን። በቃ እዛ ሃገር እዚኣ ብናይ ሓባር ፖለቲካዊ ውሳኔ እትውሰን ሃገር እያ። ነዚኣ ልዕልና ሕጊ ዝነገሳ ኤርትራ ከነንግስ ኢና ንቃለስ ዘለና። ስለዚ እንታይ ማለት እየ ዝብል ዘለኹ፣ ካብ ፋሕ ንብል ንኹሉ ዘለና ነቲ ዘለውና ሕብርታት ከም ጸጋ እንተ ደኣ ተቐቢልናዮ፣ ስርዓት እዚ ክንስዕሮን ክንስዕሮ ኢና ግድን እዩ። ክትቃለስ እንከለኻ ነቲ ስርዓት እዚ ከም ትስዕሮ ኢኻ ትቃለስ። ልዕሊ ዝኾነ ነገር ግን ኣብ ልዕሊ ስርዓት እዚ ኣብ መንጎናን ኣብ መንጎ ስርዓትን ዘሎ ዝምድና ዝፍታሕ እምበር ዝዕረቕ ዝምድና የብልናን። ሓቀይ እንዴ? እቲ ወዲ መባእ ዝገልጾ ዘሎ ዘረባ ግን እቲ ዝዓንበበ ዘረባ እዩ። ንሕና ኣነ ንሓወይ ገፊዐ ዝረኽባ ዓዲ ትበሃል ስለ ዘየብለይ፣ ምስ ሓወይ እንተተቓሊሰ እዩ ዘምሕረለይ። ስለዚ ሓወይ ንዓ ንጎነይ ኢልካ ምስ ሓውካ ተስማዕማዕ፣ ምስ ሓውካ ሓደ ኩን፣ ምስ ሓውካ ሕበር ስመር። ካብኡ ኣንጻር ዝኾነ ኣብ ልዕሌኻ ግፍዒ እንተሎ ትቃለሶ። ግፍዒ የለን እንተተባሂሉ ናይ ግድን ክትቃለስ ስለ ዘለካ ኣይትቃለስን። ተመሪርካ ትቃለስ፣ ተዘይመሪርካ እኮ ትገድፎ እኮ ኢኻ። ኣነ ስለ ዝበልኩ ወይ ሽደን ሪኣክት ስለ ዝተዛረበ ድዩ ዝኾነ ሰብ ዝቃለስ? ኣነ መን ኮይነ ምስ ተዛረብክዎ ማለት እዩ። ከም ዝርደአኒ እንድሕር ኮይኑ ዝኾነ ሰብ ፌር ዝኾነ ፍትሓዊ ዘይኮነ ነገር ኣብ ልዕለይ ይፍጸመለይ ኣሎ ኢሉ ዝኣምን እንድሕር ደኣ ኮይኑ፣ ፌር ዘይኮነ ነገርስ ይግጥመኒ ኣሎ ኢሉ ዝኣምን እንድሕር ደኣ ኮይኑ እዩ ዝቃለስ። ዝበሃል ዝወዲ መባእ ዶ ገለ ዝብሉና ዘለዉ ከዓኒ፣ ኤርትራዊ ክትከውን ኣይትኽእልን ኢኻ፣ ቅበጽ። ኤርትራውያን ምሰል፣ ገለ ምሰል፣ ገለ ምሰል፣ ይትረፍ ፈደረሽን ተጎልቢብካ፣ ዋላ ሃገራዊ ባንዴራና ተጎልቢብካ መጺኻ እውን ኤርትራዊ ክትከውን ኣይትኽእልን ኢኻ። ሓንሳብ ኣየናይ ኣውራጃ ምዃንካ ኣብኡ ትእከብ ዘለኻ ንህዝቢ ኤርትራ ይፈልጠካ እዩ፣ ኣይጠፍኡን እዩ። ኤርትራዊ ክትከውን ፈትን፣ ገለ ክትከውን ፈትን። ኣይከውንን እዩ። ሕጂ ናይዚ ሓውና ዘላ ዘረባ እንታይ እያ ተረዲኣትኒ እያ። ቅልል ብዝበለት መልክዑ ስታይልዎ፣ ንሕናስ ንፈልጠካ ኢና፣ ብኣውራጃ ኢኻ ተኣኪብካ ዘለኻ፣ እቲ ኣውራጃ። እንድሕር ብኣውራጃ ኮይኑ፣ ንኣውራጃውነት እዩ ተኣኪቡ ኢሉ እዩ ዝኣምን ዘሎ ማለት እዩ። ንስኻ ዝብል ዘሎ፣ ኣንጻር እቲ ዘረባ ናቱ እንድዩ ዘውጽእ ዘሎ እዚ። ኣነ ንዝኾነ ኤርትራዊ ርእየ ኣይኮንኩን ኣብ ትግራይ ዝቃለስ፣ ወይ ከምኡ ብርጌድ ንሓመዱ መርኣያ ስለ ዝኾነ ኣይኮንኩን ዝቃለስ። ክቃለስ ተኾይነ እንታይ ስለ ዝኾንኩ እየ ዝቃለስ? በቃ ፍትሒ የለን፣ ርትዒ የለን። ትማጎት ክሳብ ፍታሕ ትረክብ ማለት እዩ። ዛትስ ኢት። ተመሳሳሊ መንገዲ እዩ ዝዛረብ ዘሎ ወዲ መባእ። እዚ ግን ምጥቕላል እዩ ደልዩ፣ ናብ ዝኾነ ኣውራጃስ ጥቕልል ከብሎ እዩ ደልዩ። ግን ከኣ ዝጥቕለል ዓይነት ሰብ ኣይኮነን፣ ከም ዝረኣኽዎ ተኾይኑ ዘይቁርጠም ጥረ እዩ እቲ ሰብኣይ። ኦኬ፣ ወዲ መባእ ምምፅኡ ብጣዕሚ ደስ ኢሉኒ፣ ብኣካል ምርኣየይ ማለት እዩ። ወዲ መባእ መቸም ልዕለይ ዝፈልጦ ሰብ ኣሎ ኢለ ኣነ ኣይኣምንን። እንታይ ክዛረብ ደልዩ ሕጂ ኣሕዋት፣ ንቕሓት ዘይዓጠቐ ሓፋሽ ኣይዕወትን ኢሉ ኩሉ ከማን ጨብጪብኩም። ተረዲእኩም ተኾይኑ ብጣዕሚ ጽቡቕ። ንምንታይ ከምኡ ዝብል ዘለኹ ኣሕዋት፣ እንድሕር ደኣ ተረዲእና ኮይኑሲ፣ ወዲ መባእ ይኹን፣ ሓደ ይኹን፣ ዝኾነ ይኹን ሰብ ብዘይገድስ፣ ኣብ ቃልሲ እንተመጺኡን ቃልሲ ዝዕወት፣ እንተዘይመጺኡን ቃልሲ ዘይዕወት፣ ኣብ ውልቀ ሰባት ዝተደረኸ ቃልሲ እንተሊና ኮይኑሲ፣ ናይ ውርደት ውርደት እዩ እየ ዝብል ዘለኹ። ይትረፍ ወዲ መባእሲ ኩሉ እቲ ህዝቢ ኤርትራ ኣብ ጎድንና ክኸውን ኢና ንቃለስ ዘለና ዘዛርብ እውን ኣይኮነን። ግን ኣብ ውልቀ ሰባት ዝምርኮስ ቃልሲ ጌርኩም ኣይትውሰድዎ። ንባዕላ እታ ዝዓበየት ዕዮ ገዛ ኤርትራ ካብ ጫፍ ናብ ጫፍሲ ናይ ኤርትራውያን እያ። ቃልስና ንኤርትራ እዩ። ኩሉ እቲ ካብ ጫፍ ናብ ጫፍ ዘሎ ህዝብስ ኣሕዋት እዩ ኢልኩም ትኣምኑ ዲኹም? ናይ ሙሉጌታ ዘረባ ከኣ እንታይ እያ ትመስለኒ? እወ፣ እዚ እኮ ኣሚኖምሉ እዮም ተኣኪቦም ዘለዉ። ሕጂ ሓደ መራሒ ግን የድሊ ኣብ ዝኾነ መንገዲ። ሓሙሽተ ሰባት እንተ ንእከብሲ ንሓሙሽቴና ከመሓድር ዝኽእል ሓሙሽተ ሰብ ኣለና። ካባና ሓደ ሰብ ከኣ ንዓና ጠርኒፉ ማለት እዩ። ንኣብነት ናብ ሓደ ዓይነት መስመር ንጓዓዝ ተሊና ሓቂ ተኾይኑ፣ ሲሚላር ዝኾነ ስቴት ክንርከብ ኢና፣ ፍትሒ ክነምጽእ ኢና፣ ገለ ኢልካ ትኣምን እንተኾይንካ፣ ናይ ግድን እቲ መንገዲ ከርእየካ ዝኽእልን ኣብቲ መንገዲ ከኣ እንዳመርሐ ክወስደካ ዝኽእልን ሰብ ትደሊ ኢኻ። ኩሉ ማዕረ ዝኾነ ኣረዳድኣ፣ ማዕረ ዝኾነ ኣፍልጦ ኣብ ዝኾነ ቃልሲ ኣለዎ ኢልና ክንዛረብ ኣይንደፍርን መቸስ። እንድሕር ሓቂ ኮይና እታ ዘረባ እዚኣ፣ መራሕቲ ምህላዎም ውልቀ ሰባት ኣብቲ ቃልሲ ንሱ ሓደ ሓደ ዕንትር ዝበሉ ከም ውልቀ ሰባት፣ ውልቀ ሰባት እዮም ኦብቪየስሊ። ሓደ ሰብ ሓሙሽተ ይኸውንን፣ ግን መርኣያ ኮይኖም ዘንቀሳቐሱ እንድሕር ኣልዮም፣ ንዓኣቶም ከም ሞዴል ቆጺሩ ዝኾነ ሰብ እንተተቓሊሱ፣ ንመብዛሕትኦም ሰባት ዘይወሓጠሎም ብመሪሕነት ደረጃ ስለ ዝርእይዎም ነቶም ሰባት እዩ፣ ወይ ከዓ ጽባሕ ቧእ ምስ ተወደአት ከዓ ክመርሑ ድዮም? ንወዲ ሞባእ ንምንታይ ኣምጺእዎ እንድሕር ኢልኩም፣ በቃ ኩሉ ሰብ ስለ ዝፈንፈኖም፣ ኩሉ ኤርትራዊ ስለ ዝፈለጦም፣ ኩሉ ኤርትራዊ ክነቅሕ ስለ ዝጀመረ፣ ዓባይ ትግራይ ከም ዝኾኑ፣ ነቲ ሸሞንተ ብሄር ጨፍሊቕካ ራኢ ሕልሚ ዘለዎም፣ ሕልምታቶም ካልእ ምዃኑ ገለ ኩሉ ኩሉ እዚ ምስ ተፈልጠ ሕጂ ንዓ ወዲ ሞባእ በጃኻ ተለመን። ኣብ እግሩ ወዲቖም እዮም ወሲዶሞ ኢሎምኹም። ኣብ እግሩ ወዲቖም እዮም ዓዲሞም፣ ኣብ እግሩ ወዲቖም ፈፈው ኢሎም። ዋላ ንስእሊ ተሳኢልካ ዋላ ትምለስ ተባሂሉ እዩ እምበር ኣነ ይደልን እየ ኢሉ። ካብ ናይ መለክዒ ንወዲ ሞባእ ትድግፎ ኣለኻ ንስኻ? ኖ፣ ኖ፣ ነታ ቃል እየ ዝድግፋ። ንምንታይ ነታ ንዓደይ ቃል ትድግፈኒ ንዑ ደጊፍካ? ንስኻ ደኣ ኣባ ጨጎራ እንዲኻ። ነታ ቃል እኮ ኣነ ንዑ ጽናሕማ ወዲ ኸይረስ፣ ወዲ ኸይረስ ከረዳእካ። ብኸመይ ንስኻ ኣነ ኣባ ጨጎራ ኮይነ? ኣባ ጨጎራ ፍሑኽ እንዳበለ እዩ ዝኸይድ። ፍሑኽ። ፍሑኽ። ንስኻ ፍሑኽ እንዳበልካ ኢኻ ትኸይድ ዘለኻ። ኣይንኔው ንዓዲግራት ገጽካ፣ ኣይ ናብዚ ናባና ገጽካ፣ ሰልካ ኢኻ ተንፈሓኹ ዘለኻ። ንሱ ግን ኤርትራን ኤርትራውነትን እንተኢሉ ምሳይ ዘራኽቦ ሓደ ነጥቢ ኣሎ። ኤርትራዊ ምዃኑ ከዓ ፈልጥ እየ እሱ። ሕጂ እኮ ናትካ ወዲ ኺሮስ እንታይ ድያ መሲሉካ? ኤርትራዊ እንተኾይንካ ብዛዕባ ኤርትራ ኢኻ ትሓስብ። ትግራይ ክንሰርሕ ተልካ ግን ትግራይ የለን፣ ኣይተሰርሐን፣ ኣይስራሕን። ግዜኻ ኣይትኽሰር እየ ክብለካ ደልየ። ከም መንእሰይሲ ግዜኻ ኣይትኽሰር፣ ካልእ ሓሳብ ፍጠር። እዚ በሊዑ እዩ። ነቶም ብዙሓት መሳፍንትን ገለን ኣይጠቐመን። ድኻም እዩ፣ ኣይትድከም ንኽብለካ ኢለ እምበር፣ ከም ድላይካ በል። ዋላ መንነተይ በል፣ ገለ በል። ምስ መንነት ዘለዎ ህዝቢ ገዲፍካ ናብ ካልእ መንነት ዘሎ ክትሰርሕ ግን ግዜ ከይወስደልካ እዩ። ሓልየት። ሓልየት። ሓራይ ናይ ወዲ ኪሮስ ቃልሲ ወይ ከዓ ናይ ወዲ ኪሮስ ዘረባ ጠመትኡ ሓንቲ እያ። እታ ናይ ወዲ ኪሮስ ማለት እዩ። ብርጌድ ንሓመዱ ኹን፣ ህግደፋዊ ኹን፣ ህወሓታዊ ኹን፣ ወያናዊ ኹን፣ ግዛዕዶ ኹን፣ ጀብሃት ኹን፣ ገለ ኹን ሲ ካበይ ኢኻ መጺኻ ዝብል እዩ እቲ ዘረብኡ። በቃ እቲ ሓንቲ ቀላል ቃል እዩ እኮ ዝዛረብ ንሱ። ካበይ ኢኻ መጺኻ ማለት መን ትበሃል ሹምካ? ጅንጅብል መን ተኢሎምኻ መን ትብል? ተተባሂልካስ መን እየ ኢልካ ትገልጽ ዓርስኻ? እዚኣ ተዛሪቡ እዩ ሕጂ። ነዊሕ መንገዲ ገለ ወሲዱ። ሕጂ ኣብ መንነት ዝሰርሕ ናይ መንነት ተቓላሳይ እንድሕር ኮይኑ፣ ብሓጺሩ መንነቱ ጠፊእዎ ኣሎ ማለት እዩ። ከም ዝርደአና ኣነ። መንነቱ ጠፊእዎ ከዓ መንነቱ ኣይደንቲፋይ እንተገበረ ዝኾነ ቃልሲ ኣካይዱ ክዕወት ይኽእል ነይሩ እዩ ሰብ እዚ። እዚ ኢሎም ዝዛረቡ ሰባት እንተልዮም ከዓ ከስሕቐኒ ነይሩ ማለት እዩ። ሶ ወዲ ኪሮስ ዝኸዶ መንገዲ ኣብ ኣነ መን እየ ዝብል መልሲ ክህብ ዝኽእል ስለ ዝኾነ እቲ ዝጸበቐ እዩ ማለት እዩ። ዜማ ኣኮለ ጉዛይ ኣይኮነን፣ ኣብ መንጎ ኣኮለ ጉዛይን ዓጋመ ጉዛይን ፍልልይ ኣሎ። ኣከለ ጉዛይ፣ ኣከለ ጉዛይ፣ እቶም ኣኮለ ጉዛይ ዝበሃሉ በቲ ናይ ቀደም በውራጃ ዝጽዋዕ ዝነበረ ንመሬቶም ንዓዶም ዝወድቁ ጀጋኑ ሰብ ስረ እዮም። ናይ ባህታ ሓጎስ ስእሊ ገይረንሲ ኣጽሪፎሞ ነቲ ሰብኣይ ባይዘወ። ተጋሩ ኢና ገለ ይብለኻ። ልዕሊ ባህታ ሓጎስ ምስ ተጋሩ ተጫፋጨፈ የለን። ታሪኽ ዘይፈልጦ ኮይኖም እምበር ክነግረካ። ሕጂ ከምዚ ዓይነት ኣተሓሳስባ ካብ ምንታይ እዩ ዝምንጩ መሲልኩም? እቶም ኣብቲ ቦርደር ዝርከቡ ህዝብታት፣ እቶም ዝመርዓውን ሓቢሮም ዝነብሩን ዝስሕቁን ዝቀላለዱን ህዝብታት ባእሲ እዮም ነይሮም ወይ ከዓ ሰብ ጽልኢ እዮም ኢልካ ንምዝራብ ወይ ከዓ ንምግላጽ እትገብሮ ጻዕሪ ክሳብ ክንድዚ ይኸይድ ይኽእል እዩ። ኦፍ ኮርስ በቃ ኣብ ወሰን ስለ ዝነበሩ መብዛሕትኡ እቲ ቃልስታት ከዓ ኣብቲ ቦርደራት ስለ ዝጅምር ኣብ ቦርደር እንተኾይንካ ክፈጥረካ እንተሎ ፈጣሪ ሓደ ጸሎት ክትገብሮ ዘለካ ኣብ ማእኸል ዓዲ እንተትህሉ እዩ ሽግራት ዘይበጽሐካ እምበር ኣብ ማእኸል ኮይንካሲ ከመይ ጌርካ ሽግር ተየበጽሐኒ ጥይት ተተኩሱ ሓሊፉ ንኸይድ ኢልካ ትኣምን ማለት እዩ። ስለዚ ንሕና እኮ ከም ንሳቶም ጥራሕ ኣይኮኑን እቶም ዓጋመ ጉዛይ ኢላ ትገልጾም ዘላ በሎም ኣከለ ጉዛይ ኢላ ትገልጾም ዘላ በሎም ንሳቶም ጥራሕ ኣይኮኑን። ብወገን ትግራይ ዝነበሩ ብገርሁ ስርናይ ዛላምበሳ ኩሉ ከባቢታት ዘለዉ ከምኡ እዮም። ሓቢሮም ዝተጠቕዑ ግዳያት ዝኾኑ ሰባት እዮም። ንምንታይ ሓደ ዝነበረ ክልተ ንምግባር ኣብ ምምቃል ባዕሉ ራእሲ ተሰማ ቀዳማይ ኤርትራ ንኤርትራውያን ዝበለ ወዲ ዓድኹም ዶ ኣይኮነን? ንሕና ተጋሩ ይኮንና ገለ ይኮንና ኤርትራውያን ኣይኮንናን ኢሉ ንመጀመርያ ግዜ ኤርትራ ንኤርትራውያን ዝበለ መን ድዩ? ራእሲ ተሰማ ኢልኩም ከዓ ክትዛረቡ ደቂ ቆዳር። ተሰማ ዳሞ ኤርትራ ንኤርትራውያን እኳ ኢሉ። ዓጋመ ክኸውን ትደልዩኒ ኣለኹም ወይ ትግራዋይ ክኸውን ትደልዩኒ ኣለኹም? ኣይተፈጠርኩን። ኣብ ሰንዓፈ ዓጋመ ኣላ ድያ? ሓቂ ድዩ ዝመስለኩም? እዞም ተቃወምቲ ብዙሓት ስለ ዝኾና ደቂ ሰንዓፈ፣ እዞም ሰንዓፈ ዓጋመ እዮም፣ ከምዚ እዮም፣ እዞም ኣኮሎ ጉዛይ ገለ ትበለኹም፣ እቶም ተጋሩ ትሽወዱ ኣለኹም፣ በቲ ቋንቋኹም ትሽወዱ ኣለኹም፣ ትጋገዩ ኣለኹም። ንሕና ኤርትራውያን ኢና። ደምና ኪድ ደርፊ ተደሊኻ ኸዓ ናይ ወዲ ትኹል ኣለካ። ኣከለ ኸይዱ ጎልጎል ስመጃና ኸይዱ ሳላ ዝመኸረ ብለካ ኣለኹ። ካብኡ ተበቂሎም ሃገር ደምፁ ኣቦታት ኣለውና። ተጋሩ ይኮናን። ሓሳብ ኣነ ወዲ ሽረ ኮይነ ነቲ ወዲ መቐለ ወይ ድማ ነቲ ወዲ ዓድዋ ንዓ መፂኻ ምሳይ ቃትለኒ እንተኢልካ ሕመቕ ናይ መን እዩ? ናተይ ድዩ ወላ ናትካ? ደሓን ክምልሰልከ። ኖ፣ ኖ፣ ኖ። ሕመቕ ናይ መን እዩ ብሩር? ንስኹም ንገዛእ ርእስኹም ንኣሕዋትኩም ንዑ ምሳና ኮይንኩም ኣጥፍእዎም ዝበልኩም ንስኹም ናትኩም ጸገም ዘይኮነሲ ንሕና ሕሱር ከመይ ገይሩ እዩ ንሕና ጸገም? ዓብዪ ጻዕሪ ስለ ዘልፍዐካ፣ እቲ ዘልፍዐና ኸዓ ሓቂ ብተፈጥሮ ክልተ ዘይኮኑ ነገራት ክልተ ንምግባር፣ ሓደ ዝነበረ ነገር ክልተ ንምምቃል ዝወስደልካ ጉልበት እዩ ማለት እዩ። ሕጂ ኣብኡ ዝሞተ፣ ኣብኡ ዝኸሰርናዮ ሰብ፣ ኣብኡ ዝተሰውአ ኣዲኡ እንድያ ትቆፅሮ ወይ ከዓ ትሕቲ ፈጣሪ ማንም ሰብ ብቁፅሪ ዋላ ነጊርካ ዘይተኣምኖ እንዲኻ። እቲ ሽግር ግን እንታይ እዩ? ሓደ ዝነበረስ ክልተ ንምግባር ትገብሮ ፃዕሪ እዩ። ኣንጻር ተፈጥሮኻን ኣንጻር ህላወኻን ኣንጻር መንነትካን ትገብሮ ፃዕሪ ዝነበረ እዩ ዋጋ ክፊልዎ ነቲ ሰብ። ውዱን ዘይብሉ ነገር ወይ ከዓ ዘይፍለጥ ዕንጨት ክትፍልጥ እንትሙክር እንድሕር ዳ ኮይንካ ጉልበትካ ኢኻ ተትክኽ። ዝበ ዝበሃል ዕንጨት ኣሎ፣ ከምኡ ኢኻ ትፍልጥ ዘለኻ ማለት እዩ። ውዲ የብሉን። ውዲ ማለት መፈለፂ ማለት እዩ። እዞም ሰባት እዚኣቶም ከዓ መምቀሊ ክትመቕሎም ክልተ ክትገብሮም እዞም ህዝብታት እዚኦም ሲ መምቀሊ ኣይነበረካን ኣብ ኢድካ ማለት እዩ። ዛስዋይ ከዓ ብጣዕሚ ኢፈርት ኣውፂኡ፣ ሕጂ እውን እቲ ኢፈርት ምንም ፍረ የብሉን ባይዘወይ። እንታይ ማለት እዩ ለንቀነ ውጩ ምልዓል ዶ? እንታይ ማለት እዩ ቢተወደድ ምልዓል ዶ? ቢተወደድ ወዲ ሰራየ ስለ ዝኾነ፣ ውጩ ሓማሴን ስለ ዝኾነ ነቲ ምድጋፍ፣ ነቲ ምድጋፍ። ኖ፣ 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 ኖ። ናጽነት ከምጽኡ እንከለዉ ኣቦታትና ቅድሚ ሕጂ ሃይማኖት ኣይፈለዩ፣ ኣውራጃ ኣይፈለዩ፣ ዞባ ኣውራጃ ኣይፈለዩ፣ ሃይማኖት ኣይፈለዩ፣ ብሄር ኣይፈለዩ። እዚ ኩሉ ከዓ ከዕውቶም ክኢሉ ማለት እዩ። እዚ እንድሕር ተረዲእካ ድማ ንሓንቲ ሃገር ትሓስበላ ነገር እንድሕር ኣለካ፣ እዚ ኩሉ ክትጥቀመሉ የብልካን። እንታይ ደኣ ብኤርትራ ትሓስብ ኣለካ? ከምኡ እዩ። ሕጂ ሓንቲ ሃይማኖት ገይሮም፣ ሃይማኖት ኣፈላላይ ኣይነበረን፣ ገለገለ ኣይነበረን፣ ገለገለ ኢሉ ዝዛረብ ሰብ መብዛሕትኡ ትሰምዑ እንዲኹም ትኾኑ። እቲ ዝነበረካ ብኦርቶዶክስ ኢሉ ወይ ከዓ ክርስትና ኢሉ ወይ ከዓ እስልምና ኢሉ ወይ ከዓ ፕሮቴስታንት ወይ ከዓ ካቶሊክ ኢሉ ገለ ተዝቃለስ ዝኾነ ሰብ ሰዓባይ ከም ዘይብሉ ይፈልጥ እዩ። ስለዚ እቶም ሃይማኖት ዝነበሮም ሰባት እንታይ ኮይኖም እዮም ክመፁ ተገዲዶም ማለት እዩ? ሃይማኖት ኣልቦ ኮይኖም እዮም ክመፁ ተገዲዶም ናብቲ ቃልሲ። ሃይማኖት ኣልቦ ኮይኖም ከዓ ነቲ ሰብ ኣቃሊሶሞ፣ መወዳእቱ ሃይማኖት ኣልቦ ኮይኑ ተሪፉ። መወዳእቱ እቲ ቃልሲ በቶም ሃይማኖት ኣልቦ እንድሕር ተመሪሑ እንታይ እዩ ዝኸውን? በቃ ዕንውንው ትብል፣ ባህልኻ ኣይትፈልጥ፣ ወዲ መን ምዃንካ ኣይትፈልጥ። ሓንሳብ ሓንሳብ ሲ ኣንጻር ትግርኛ ዝፀረፍ ተወላዲ ኤርትራ ገለ ተሰሚዕካ ሕጂ እኮ በቃ ክትሓርቕ እዩ ዘለካ ወይ ከዓ ትናደድ እዩ ነይርካ ማለት እዩ። ማለት ዘስሕቕ ነገርስ ኣይኮነን። መንነቱ ዝፀርፍ፣ ቋንቋ ትግርኛ ኣምፂኡ ብላህጃ ዝቕልድ፣ ቋንቋ ግእዝ ወይ እንታይ ገባሪ ገለ ገለ እዚ ገለ ገለ እናበለ ዝቕልድ፣ ሓደ ሓደ ሰብ ከዓ ዋ ንሕና ከምዚ ናይዚኦም መሬት ኣይነበርናን ይብል። ካበይ ከም ዝመፃ ኣይፈልጥን ማለት እዩ። በቃ ባህሉ ኣይፈልጥ፣ ኣየኽብር። ከምዚኦም ዝበሉ ሰባት እንድሕር ደኣ ረኺብኩም እንታይ ትብልዎም? ደሓን ዶ ውዒልካ፣ ደሓና ዲኻ፣ ከመይ ኣለኻ፣ ደሓና ዶ ውዒልካ፣ ከመይ ኣለኻ ገለ ኢልኩም ኣዋጊዕኹም ንገርዎም። ኣይንሰምዕን እንተኢሎም ከዓ ትመኽሮ ትመኽሮ እንተኣቢካ ወዳ እያ። ሕጂ እውን ብርጌድ ንሓመዱ እሺ። ኣነ ተሕርቀኒ። ባንዴራን ሳዕሳዒትን ዴሞክራሲ ኣየምፅእን። ብርጌድ ንሓመዱ ዕላማ ኣይኮኑን፣ ክለብ እዩ። ሳዕስዑ። ብእውነት ኣይፅምወኩምን። ፅምዋ። ባባ ዮናስ ሓያል ሰብ እዩ ማለት እዩ። ብዝኾነ ናይ ሎማዓንቲ ቪድዮ ነዚ እዩ ዝመስል ነይሩ። ክሳብ መወዳእታ መደብ ተኸታቲልኩሞ ናይ ሎማዓንቲ መደብ ርእይቶታትኩም ኩሎም ርእዮም እየ። ብጣዕሚ ኣዝዮም ኣዝዮም ዘስሕቑ ርእይቶታት እዮም ማለት እዩ። ሓደ ከዓ እቲ ዋና ጌጋ ናተይ እዩ ማለት እዩ። ስለዚ በታ ጸሎት ትብል ቃልሲ ኣይትደሃል ኢኻ። ናይ ቦታ ሹም እያ ወይ ከዓ ምስ ካሊእ ኣይተተሓሕዛ ኢኻ ዝበልኩምኒ ተቐቢለ ኣለኹ። ሎሚ ቀነ ክኾነልኩም እየ ዝምነ። ቻው፣ ደሕና ቀንዩታ። ጉድ ናይት። ደሕና ሕደሩ ኣሕዋተይ ማለት እዩ።